ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። ሰናይ ምክትታል። 12 ወሓይዝ ሰጊራ ዩጋንዳ ዝበጽሐት ኤርትራዊት መንእሰይ ዘሕለፈቶ መከራ። ቅድሚ 6 ዓመት ካብ ከረን ናብ ሱዳን ተሰዲዳ። ኣብ ፈለማ 2017 ናብ ከሰላ፣ ካብኡ ናብ ሸገራይብ፣ ካብኡ ድማ ንኻርቱም ኣተወት። ኣብቲ እዋን ኣብ ሱዳን ብሰላም ወፊርካ እትምለሰሉን ትሰርሓሉን ተዛማዲ ሰላም ብምንባሩ፣ ኣብ ካርቱም ኣብ ሓደ ትካል ስራሕ ጀመረት። ኣብ መንጎ ሓይልታት ሱዳንን ሓይልታት ዳዕም ሰሪዕ ውግእ ክሳብ ዝባራዕ፣ ኣብ ናይ ሱዳናውያን ትካል ከም ተቐባሊት ጋሻ ኮይና ትሰርሕ ነበረት። ልዋም ዕለታዊ ህይወታ ንምምራሕ ፋሕተርተር ትብል እኳ እንተነበረት፣ ኣብ መንጎ ጸጥታዊ ኩነታት ሱዳን እናተዘርገ ምስ ከደ፣ ዘይሓላፍነታውያን ኣኽበርቲ ጸጥታ በቲ ናይ 2080 ጅነ ዝበሃል መንቀሳቐሲ ወረቐት ብጣቃ ኣሳቢቦም ኣብ ልዕሊ ስደተኛታት ከቢድ ጸቕጢ ይፈጥሩ ስለ ዝነበሩ፣ ንዓ እውን ዓቢ ብድሆ ኮይንዋ ነይሩ እዩ። ሓደ ረፍዲ ናብ ስራሕ እናኸደት እንከላ፣ ካብ መኪና ኣውሪዶም ኣሰርዋ እሞ 1000 ዶላር ከፊላ ከም ዝወጸት ትጠቅስ። ብፍላይ ኤርትራውያን ገንዘብ ከፊሎም ክወጹ ይኽእሉ እዮም ስለ ዝብሉና፣ ኣብ ኩሉ እቲ ብብዝሒ እንነብረሉ ከባቢታት ፋሕ ኢሎም እዮም ዝገፉ። ገለ ዕድል ዘይገበሩ ድማ ክሳብ ክልተ ሰለስተ ሻዕ ተታሒዞም ሸሽሕ ዶላር ዝኸፍሉ ነይሮም። እቶም ከፊሎም ካብ እንዳ ፖሊስ ክወጹ ዘይከኣሉ ድማ ናብ ካልእ ቤት ማእሰርቲ የሰጋግርዎም ነይሮም ትብል ድሮ ፋሲካ። ኣብ 2023 ንሳን ብጾታን ኣብ ድሮ ፋሲካ ኣብ ቤተ ክርስቲያን እንከለዉ፣ ሃንደበት ጽዑቕ ድምጺ ጠያይቲ ክስማዕ ጀመረ። እቲ ተኹሲ ቀልጢፉ ዝሃድእ መሲልዋ፣ ብሰንኪ እቲ ዝነበረ ተኹሲ ናብ ስራሕ ክትወፍር ከም ዘይትኽእል ንሓላፊኣ ክትሕብርን ፍቓድ ክትሓትትን ቴሌፎን ደወለት። እቲ ሱዳናዊ ሓላፊኣ ነቲ ኩነታት ዝያዳ ስለ ዝፈልጦ፣ እዚ ባእሲ ኣብ መንጎ ኣሕዋት ስለ ዝኾነ ከቢድ እዩ ክኸውን። ስለዚ ተጠንቀቒ፣ ክሳብ ንሕና ንድውለልኪ ናብዚ ትምጺ፣ ሓደራ ድማ ኣይትውጽኢ ብምባል ኣተሓሳሰባ። ድሕሪ እዚ ኩነታት እናበኣሰ ስለ ዝኸደ፣ ኣብታ ከተማ ምንባር ኣዝዩ ኣሰካፊ ምስ ኮነ፣ ክሳብ ኩነታት ህድእ ዝብል እልይ ክትብል ናብ ከሰላ ኣምርሐት። ኣብ ከሰላ ካብቲ ካርቱም ዝሓሸ ተዛማዲ ሰላም እኳ እንተነበረ፣ ስግኣት ስለ ዝተሰምዖም፣ ብፈሓም መግቦም እናብሰሉ ንኣስታት 3 ወርሒ ተሓቢኦም ጸንሑ። ዳሕራይ ግን ሓንቲ ኣብ ከሰላ ንነዊሕ ዓመታት እተቐመጠት ኤርትራዊት ዝሓሸ ገዛ ምስ ምሉእ ንብረቱ ብርትዓዊ ዋጋ ስለ ዝረኸበትሎም ቁሩብ እፎይ በሉ። ይኹን እምበር፣ ሽዑ እውን እቲ ኲናት እናበኣሰ ብምኻዱ ቀሲኖም ኮፍ ክብሉ ኣይከኣሉን። ካብቶም ካብ ዶብ ሃዲሞም ኣብ ከሰላ ብሓደ ሓቢሮም ዝነበሩ 10 ሰባት ድማ ገለ ናብ ግብጺ፣ ገለ ናብ ኣዲስ ኣበባ ፋሕፋሕ ክብሉ ጀመሩ እሞ፣ ልዋም ከኣ ብገዳርፍ ናብ መተማ ኣምርሐት። ጉዕዞ መተማ። ኩሉ እቲ ጉዕዞ ብደላሎን ብኣሰጋገርትን ብዘይሕጋዊ መንገዲ ስለ ዝግበር፣ ኩሉ ሻዕ ሻቕሎትን ፍርሕን ኣሎ። ኢትዮጵያውያን ተመሲሎም ኣብ መንገዲ ጉቦ እንዳሃቡ ካብ ገዳርፍ ናብ መተማ ኣተዉ። እንተኾነ ኣብ መተማ ብዙሓት ኤርትራውያን ስለ ዝነበሩ፣ መመዝጊቦም ናብ መዓስከር ኩመር ይወስድዎም ስለ ዝነበሩ፣ ልዋም ንብጾተን 600 ዶላር ከፊሎም ድሕሪ 4 መዓልቲ ኣዲስ ኣበባ ኣተዉ። ክብደት እቲ ጉዕዞ ከተዘንቲ እንኮላ፣ ብርግጽ ፍርሒ ነይሩ። ከምቶም ደቂ ዓዲ ስለ ዘይኮና፣ ሰብ ኣብ መንጎ ወሪዱ ክቖርስ እንከሎ ስለ ንፈርሕ፣ መግቢ ኣይንበልዕን ኢና። ገለ እውን ካበይ ምዃንካ ይሓቱኻ እሞ፣ ኢትዮጵያዊ እየ ትብሎም። ግን ቋንቋ እውን ስለ ዝጽግመና፣ ፍሉጣት ስለ ዝኾንና ኣዝዩ ከቢድ እዩ ነይሩ ትብል። እዛ ካብ ከረን ዝተሰደት ጓል ኣንስተይቲ፣ ኣብ ኣዲስ ኣበባ ክትረጋጋእ እኳ እንተሓሰበት፣ እቲ ኣብ ኢትዮጵያ ዘሎ ኩነታት ኤርትራውያንን ስደተኛታትን ንመንበሪ ፍቓድን ዝምልከት ጸገማትን ብቐጻሊ ክሸናኸር ስለ ዝተዓዘበት፣ ብኬንያ ኣቢላ ናብ ኡጋንዳ ክትሰግር ወሰነት። ብድሕሪዚ ብደገፍ መሓዝኣ ምስ ሓደ ኣስጋሪ ብ2000 ዶላር ተወዓዓለት። እቲ ጉዕዞ 3 መዓልታት ከም ዝወስድ ተነጊርዋ እዩ። ምሸት ከባቢ ሰዓት 8 ካብ ኣዲስ ኣበባ ተበጊሶም ረቡዕ ንግሆ ብናይ ጽዕነት መኪና ሃገረ ማርያም ኣተዉ። ንጽባሒቱ መንገዲ ክቕጽሉ እናሓሰቡ ግን፣ ቅድሚኣ በቲ መንገዲ ዝተጓዕዙ ብጾታ እቲ ጉዕዞ ኣዝዩ ሓደገኛ ምዃኑ ሰምዐት። ኣሰጋገርቲ ኣብ ሓንቲ ሞተር ብሽክለታ ሓሙሽተ ሰባት ጽዒኖም ብናህሪ ኬላታት እናበንጠሱ ከም ዘሕለፍዎም ምስ ተነግራ፣ ስለምንታይ ከም ስምምዕና መንቀሳቐሲ ወረቐት ጌርኩም ብውሑስ መንገዲ ዘይትወስዱና ክትብል ሓተተት። ወረቐት ኣብ መንገዲ ክስዕበና እዩ ዝብል መልሲ ሂቦም ድማ በገስዋ። ይኹን እምበር፣ እቲ ሓበሬታ ሓቂ ስለ ዘይነበረ፣ ካብ ሃገረ ማርያም 100 ኪሎ ሜተር ምስ ተጓዕዙ፣ ንሳን ብጾታን ተታሕዙ። ፓስፖርት ወይ ወረቐት ስደተኛ ምስ ተሓተቱ ድማ፣ ፍርሕን ኩሉ ዝሓለፈቶን ተሓዋዊሱን፣ ብብኽያት ውጻእ መዓት ኲናት ሱዳን ምዃና፣ ሰነዳታ ኩሉ በቲ ኣብ ገዝኦም ዝዓለበ ቦምባ ስለ ዝተሃሞኸ፣ ዝኾነ ሰነድ ከም ዘይብላ ምስ ነገረቶም ግን ደንገጹላ። ንድሕነቶም ክብሉ ግን ብውሕስነት ወኪል ፖሊስ ሰብ መጺኡ ክወስዶም ብማለት ናብቲ ቀዳማይ ኬላ መለስዎም። እቲ ዘሰጋገሮም ዝነበረ ደላላይ ከኣ ናብቲ ቦታ ሰባት ሰዲዱ ኣህዲሙ እንደገና ከም ብሓድሽ ሒዝዎም ተበገሰ። ድሕሪ ነዊሕ መንገዲ ድማ ናብ ዶብ ኢትዮጵያን ኬንያን ናብ ሞያለ ኣተዉ። ኣብኡ ተመስገን ሕጅስ ቀሪብና ኢና እኳ እንተበለት እቲ መንቀሳቐሲ ተባሂሉ ዝተዋህባ ዝተሰንዐ ወረቐት ምዃኑ ድሒሩ በርሃላ። ካብ ፍርሓ ኣይወፀትን። ልዋም ትርከቦም ብዙሓት ሰባት ተተሓዙ። ኣብኡ ነቶም ደላሎ ጉቦ ብምሃብ ኣህደሞ እሞ ካብኣቶም ብዘይሕጋዊ መንገዲ ክሰግሩ ኣብ መንገዲ ምስ ዝነበሩ 49 ኤርትራውያን ን9 መዓልቲ ኣብ ሓደ ገዛ ሓብእዎም። ምኽንያት ምድንጓይናን ዘለናዮ ቦታን እንተሓቲትና ንኸይንሃድም ኢሎም ኣይነገሩናን ነይሮም። ግን እቲ ዘሰጋገረኩም ወይ ሰምሳሪ ደው ኢሉልና ነይሩ። ጭቃ ስለ ዘሎ ክንጓዓዝ ኣይንኽእልን ኢና እናበሉ የመኽንዩልና ነይሮም። በዚ ድማ ኣብ ሓንቲ ገዛ 36፣ ኣብታ ካልአይቲ 34፣ ኣብታ ሳልሰይቲ 14፣ ኣብ ሓንቲ ካልእ ገዛ እውን ሸውዓተ ሰባት ነይሮም። ድሕሪ 9 መዓልትታት ግን ከባቢ 46 ዝኾኑ ሽዑ ምስ ዝመጹ ተወሰኽቲ 17 ኣጋይሽ ንነዊሕ መንገዲ ብሞተር ሳይክል ብምጉዓዝ ብድሕሪኡ ዝነበረ ኩሉ ጉዕዞ ብእግሪ ከም ዝወሰድዎም ትዝክር። መግቢ ነበሮምን ኣብ መዓልቲ ሓንሳብ ሩዝ ይወሃቦም። ኣብቲ ከባቢ ንሰሙን መመላእታ ለይትን ቀትርን ብዘይ ዕረፍቲ ማይ ይሃርም ብምንባሩ ውሕጅ ጸንሖም። ኣጋጣሚ ምስኦም ሓምቢሶም ዝኽእሉ ተጓዓዝቲ ስለ ዝነበሩ ኸኣ ነቲ ኣብ ክሳዶም ዝበጽሕ ዝነበረ ውሕጅ ሰገርዎ። ቁሩብ ሰዓታት ምስ ተጓዓዝና እውን ካልእ ሩባ መሊኡ ጸኒሑና። ከምቲ ዝቐደመ ኸኣ ነተን ሞተር ሳይክል ኣስጊሮም ንዓና ብእግርና ስዒቦምና። እቲ ውሕጅ ኣብ ገሊኡ ክሳብ ርእስናን ኣብ ገሊኡ ኸኣ ክሳብ መዓንጠናን ይበጽሕ ነይሩ። ግን ንዑ እውን ብኽንደይ ሽግር ኢና ሰጊርናዮ። ኣብቲ ንቑጽ መሬት ምስ በጻሕና መሊስና ቁሩብ ሰዓታት ምስ ተጓዓዝና ሓንቲ ብርትዕቲ ውሕጅ ጸኒሓትና። ገለ ኣዋልድ ዳርጋ ብውሕጅ ተወሲደን ነይረን። ንዓኣ እውን ዕድል ጌርና ብሰላም ሰጊርናያ ኢላ ነቲ ሓደገኛ ጉዕዞ ተዘንቱ። ኣብ መንገዲ ካልኦት ኣስታት 46 ኤርትራውያንን 100 ኢትዮጵያውያንን እውን ምስ ተጸንበርዎም ዳርጋ 200 ዝኾኑ ሰባት ኣብ ኣዝዩ ከቢድ ጭቃ እናወደቑን እናተንስኡን ድሕሪ ምጉዓዝ ንሻድሻይ ግዜ ውሕጅ ዓጎቶም። ይኹን እምበር እቶም ኣሰጋገርቲ ብህይወቶም ከይተገደሱ ናይ ነብሶም ጥራይ ይገብሩ ብምንባሮም፣ እዚ ድማ ዝያዳ ኣብ ሓደጋ ከም ዘእተዎም ልዋም ትሕብር። በቃ ኣዝዩ ከቢድ ህሞት እዩ ነይሩ። ገለ ምስ ኣቦኦም፣ ገለ ምስ ኣዲኦም፣ ሓንቲ ጓል 3 ዓመት፣ ሓደ ወዲ ዓመትን ፈረቓን፣ ሓደ እውን ወዲ 11 ዓመት ነይሮምና። ግን ወፂና ጉዕዞ ጀሚርና፣ የማን ጸጋም ርኢና፣ ኣእዊና ዝሰምዓና የብልናን። ስለዚ ኣማራጺ የብልናን፣ ንቕድሚት ምምራሽ ጥራይ እዩ ኢላ ትዝክር። እቲ ዝተሰማምዕዎ ካልእ፣ እቲ ዝጸንሖም ከኣ ካልእ ምስ ኮነ፣ እንታይ ጉድ ኢሎም ምስ ሓተቱ፣ ክራማት ሕጂ እዩ ጀሚሩ። ንነዊሕ ክጸንሕ ስለ ዝኾነ ኸኣ ንዓኻትኩም ኮፍ ኣቢልና ክንቅልበኩም ኣይንኽእልን ኢና። ኣብዚ ትርእይዎ ዘለኹም ጭቃ ድማ ዝኾነት ዓይነት መኪና ክትመጻኩም ኣይትጸበዩ። ንሕና ድማ ስራሕና ንሰርሕ ኣለና። ስለዚ መንገድኹም ጥራይ ቀጽሉ ዝብል መልሲ ከም ዝተዋህቦም ብኣስተንትኖ ተዘንቱ። ብኸምዚ ኩነታት ን16 መዓልትታት ብእግሮም ተጓዒዞም፣ ፈጣሪ ብድሓን ውፅኡ ክብሎም ድማ ኣብ ውሕጅ ሓምቢሶም ዝኽእሉ ስለ ዝነበርዎም ንሓድሕዶም እናተሓጋገዙ ነቶም ሓምቢሶም ዘይክእሉ እናስገሩን ቀጸሉ። ብጥሜትን በቲ መሪር ኩነታትን ዝተቖጥዑ መንእሰያት ካብዚ ዝኸፍእ ኣይመጸናን እዩ ስለ ዝበሉ፣ ምስቶም ተተቐቢሎም ሩባ ዘስግርዎም ዝነበሩ ሰባት ስምምዕና ከምዚ ነበረን። ገንዘብና ከፊልና ኸነብቅዕ፣ ብጥሜትን ህይወትካ ብዝፈታትን መንገድን ክትወስደና ብምባል ከቢድ ታዕታዕ ከም ዝተፈጥረን እውን ትገልጽ። እቶም ኣስገርቲ ነቶም ኢትዮጵያውያን ይሃርምዎም፣ ነቶም ኤርትራውያን ድማ ከፈራርሕዎም ብማለት ንላዕሊ ጠያይቲ ይትኩስ እሞ፣ እቶም ኤርትራውያን ኣብዚ ዘሎ ኩሉ ወታደር እዩ፣ እዚ ትገብርዎ ዘለኹም ንዓና ኣየፍርሐናን እዩ ብምባል መመሊሶም ምስ ጨቕጨቕዎም ውሕድ መግቢ ሂቦምና ትብል። ነተን ኣዋልድ ድማ 12 ሰባት ኣብ ሓደ መኣዲ ኣኽቢቦም ይህቡና ነይሮም። እቶም ኣወዳት ኣሕዋትና ግን ንእሽቶ ስለ ዝህብዎም ከም ዘይጸገቡ ስለ እንፈልጥ ካብታ ናትና ኣትሪፍና ነዕንግሎም ነይርና። ዳርጋ ኩላትና ኣዋልድ ምስቲ ምንዋሕ መንገዲ ኣስላፍና ይፋሕፋሕ ስለ ዝነበረ እናሓንከስና ኢና ንኸይድ ነይርና ትብል ልዋም። ከም ደቂ ኣንስትዮ ኣብ ጉዕዞ ዝያዳ ወርሒ ክገብራ እንከለዋ፣ ገለ ካብኣተን ወርሓዊ ጽግያት ዝነበረን መንዲል ንጽህና እናተመቐላ ይጥቀማ እኳ እንተነበራ፣ ማይ ክሃርመን እንከሎን ብውሕጅ ክሰግራ እንከለዋን ይጽገማ ነይረን። መዕቀሊ ስለ ዘይነበረን እቲ ለይትን ቀትርን ዝዘንብ ዝነበረ ዝናብ ኣብ ዝባነን እዩ ዝዓልብ ነይሩ። ብሰንኪ እዚ ብዙሓት ካብኣተን ኣእጋረን ቆሲሉ፣ ቁሪ ወሲደን፣ ጎድነን ተሰፊጡ፣ ኣዝየን ተዳኺመን እየን። ሓደ ሓደ ግዜ ኩነታት ልዕሊ ዓቕምኻ ይኾነካ እዩ። ብፍላይ እታ ጉዕዞ ንህይወትካ ፈታኒት እያ ነይራ። 12 ወሓይዝ ክንሰግር እንከለና ተዓንቂፈን ጽፍረን ዝተጀልዐ፣ ኣስላፋተን ብፍሕፍሐ ዝቖሰለ፣ ኣእጋረን ማይ ዝሞዓገ፣ ኣብ ኩሉ ኣካላተን ሰሓ ዝገበረለን ኣሕዋት ነይረናና። ኣነ ንባዕለይ መጉልንጭዋ ወፂኒ ተሳቕየ ነይረ። ጭቃን ጨፈቃን ዝናብን ውሕጅን ስለ ዘሸገረና፣ "ኦ ኣምላኽ ባዕልኻ ሓልወና" እናበልና ኢና ንኸይድ ነይርና ብምባል ድማ ነቲ ዘስካሕክሕ ኩነታት ትጸውየሉ ኣላ። ከም ዘይብጻሕ የለን። ድሕሪ ናይ 16 መዓልታት እግሪ ጉዕዞ ኔሮ ናብ እትበሃል ከተማ ኬንያ ኣትዮም፣ ካብኡ ብንኣሽቱ መካይን ናብ ናይሮቢ ኣትዩ። ኣብ ኬንያ ን4 መዓልትታት ድሕሪ ምጽናሕ ከኣ ከም ብሓድሽ ናብ ኡጋንዳ ነቐሉ። ዋላ እኳ እቲ ጉዕዞ ብመኪና እንተነበረ፣ ካብ ጥሜትን ጽምእን ኣየዕረፉን። እቲ ዝወስዶም ዝነበረ ኣውቲስታ ሰንቢዱ፣ ሩዝን ኮካን ባንን ብምሃብ ዓንገሎም። ኣብ መወዳእታ ከኣ ምስ ካልኦት 17 ሰባት ብሰላም ናብ ካምፓላ ኣተዉ። ድሕሪ እዚ በዳሂ ኩነታት፣ ልዋም ኩነታት ጥዕናኣ ኣብ ምክትታልን ቁስላ ኣብ ምሕዋይን እያ ትርከብ። ይኹን እምበር፣ ንሳን ብጾታን ብደሓን እኳ እንተኣተዉ፣ ንገሊኦም መንእሰያት ኣብ ሕማቕ ኩነታት ውሕጅን ጽምእን ጥሜትን ከም ዝገደፍዎም፣ ገሊአን ስድራ ቤታት እውን ደሃይ ደቀን ስኢነን ኣብ ከቢድ ጭንቂ ከም ዘለዋን፣ እቲ ጉዕዞ ንኹሉ ጾታ ኣዝዩ በዳሂ ምዃኑን ትሕብር።